ሰላም ዝኸበርኩም ተኸታተልቲ ኤሪትሪያን ሜድያ ኔትወርክ፣ ንሎሚ ካብ ኣገረምቲ ዕላላት ገድሊ ኣብ ትሕቲ ዝብል ኣርእስቲ፣ ብ1978 ጌና ጓል 19 ዓመት እንከላ ንኽልተ ኣሕዋታ ሒዛ ንሜዳ ዝተሰለፈት ገዲም ተጋዳሊት ጽግሬዳ ወልዳይን ኣብቲ እዋን እቲ ሒዛቶም ምስ ዝኸደት ኣሕዋታን ኢና ከነዕልል። ንምክታልኩም ብኽብሪ ይዕድም። ሕራይ ገዲም ተጋዳሊት ጽገሬዳ ወልዳይ፣ ምስ ክልተ ኣሕዋትኪ ነዚ ዕላል ፍቓደኛ ብምዃንኪ ብሽም ተኸታተልቲ ኤሪትሪያን ሜድያ ኔትወርክ ከመስግነኪ ይፈቱ። ብቐጥታ ናብቲ ዕላልና ንምጅማር፣ ኣብ 1978 እሞ ድማ ጓል 19 ዓመት ከለኺ ንኽልተ ኣሕዋትኪ ሒዝኪ ንሜዳ ንኽትስለፊ ዝደረኸኪ ኩነታት እንታይ እዩ ከተዕልኒ? ዝተገብረልና ዕድመ ኣቐዲመ የመስግን። ቅድሚ ገድሊ ምኻደይ ኣብ 75 ኣብ ኣስመራ ተምሃሮ ከለና ብዝተፈላለየ ቦታታት ምቕልቃል ናይ ተጋደልቲ ይረአ፣ ፓምፍሌታት ድርበ ገለ ስለ ዝነበረ ዳርጋ ሩስን ሃገራዊ ስምዒት ክሓድረኒ ክኢሉ ከም ኩሎም ኤርትራውያን ማለት እዩ። ካብኡ ሃዲምና ንዓዲ ኣብ ዝኸድናሉ ኣብዚ ናይ 75 መንእሰያት ምሕራድ፣ ምቕታል፣ ብዙሕ ግፍዕታት ነርና። ኣብቲ ንእስነትካ ግፍዒ ክትርኢ ከዓ ዝያዳ ረስኒ እዩ ዝውስኸልካ። እንታይ ጌርካ ንሃገርካ ተብል፣ እዚኦም በረኻ ወፂኦም ዘለውስ እንታይ እዮም ክገብሩ? እቲ ዕላማታት ሲ እንዳወፃእና ከም ተምሃሮ ርክባት ምስ ተጋደልቲ ብዙሕ ነርና። ተወዲበ ከዓ ከም እዋ ተወዲበ ቅድሚ ምውዳበይ ንሽማ ንጉስ ላዕላ ይኸይድ ማለት እዩ። ምስ ኣሕዋተይ ሃዲምና ዕግርግር ኮይኑ ኩሉ ሰብ ፋሕፋሕ ኢሉ። ኣብኡ ሕጂ እንዳ 23 ብርጌድ 23 ኣብ እንዳ ባሻይ ወረደ ዝበሃል እንዳ መጥሓን ሽማ ንጉስ ላዕላይ ሓንቲ ኣሃዱ ነይራ ማለት እዩ። እታ ኣሃዱ ንሕና ንኣሽቱ ኮይንና ብብዝሒ ምስ ከድና ኣብቲ ግዜ እቲ ኣሕዋተይ ሕጂ ኣብ ኣስመራ እዮም ዘለዉ። ኣነ እየ ንሽማ ንጉስ ከይደ። ሕጂ እቲ ንኣሽቱ መሰደ እዮም ዘለዉ። ሓደ ሓወይ ስውእ ኣሎ፣ ዝያዳ ድሒረ ክገልጾ እየ። ምስቲ ሓወይ ኢና ንኸይድ ማለት እዩ። ኣብ ሽማ ንጉስ ተወዲብና ከም ሓፋሽ ውድባት ኮይንና ንሰርሕ። ሽዑ ተጋድሎ ሓርነት፣ እዚ ሻዕብያ እንዳተባህለ፣ እዚ ጀብሃ እንዳተባህለ መዓት ምውዳባት ነይሩ። እቲ ዕላማታት እንዳነፀረልና እንታይ እዩ እቲ ዕላማ፣ ስለምንታይ ንደገ ወፂኦም ይዋግኡ ኣለዉ ገለ እቲ ንእስነት ስለ ዝነበረ እንዳሓተትና እቲ ኩነታት ፈሊጥናዮ። ድሕሪኡ ኣነ ተወዲበ ንከተማ ክሰርሕ ከም መደብ ሒዘዮ ማለት እዩ። እቲ ዕግርግር ደሓን ኮይኑ ምስ ተባህለ ከዓ ሽዑ 16 ገለ ከምኡታት ገምጋም እዩ ነይሩ። ሽዑ ነስመራ መፅእ ማለት እዩ። ኣብ ኣስመራ መፅየ ይውደብ። ሕጂ እዚ ቤት ፅሕፈትና በዚ ደንበዛውል ዝበሃል ቦታ ናይ ርክብ ቦታና ምስቶም ሓፋሽ ውድባት ኮይንካ ትሰርሓሎም ሰባት ኣይትፋለጥን ኢኻ። ዝያዳ ግን እቲ ዝሰደድናዮ ቅብሊት በፂሕን ኣይበፅሐን ግን ብዝኾነ መንገዲ ይመፀና። ንሕና ሕጂ ፅቡቕ ንሰርሕ ከም ዘለና ንፈልጥ። ሕጂ ኣነ ብንእሽተኻ ኮንካስ ዘይርስዓካ ነገር ኣሎ። በዚ ናይ መንገዲ ማይ ተመናይ ኣብ መንጎ እንዳ ቆርበትን እንዳ ሰዓልን ዝያዳ ብብዝሒ ሰብ ዝሓልፈሉ ቦታ እዩ ነይሩ። እዚ ሕጂ ዓዲ ስሄል ተባሂሉ ዘሎ ሽዑ ዳርጋ በረኻ እዩ ነይሩ። እዚ ኦጂ ናቅፋ ዶማ ንኣዝማራ ትብል ፓምፍሌት ጠቅዓ ተባሂልና ንወሃብ። እንታይ ትብል? ኦጂ ናቅፋ ዶማ ንኣዝማራ ትብል። ሕጂ ኣነ ሎሚ ናቅፋ ጽባሕ ከኣ ነስመራ። ብጥልያን? እወ፣ ብጥልያን። ሕጂ እታ ፓምፍሌት ብጣዕሚ እያ ስጋብ ሕጂ ኣብ ሓንጎለይ ተሰኒዳ። ማለት ክኣትዉ እዮም ማለት እዩ። ከምዚ ኢልካ ሃረርታ ትገብር። ብተወፋይነት ክትሰርሕ ከኣ ትግድደካ እታ ፓምፍሌት። ተጠቂዓ ከም ማንም ህዝቢ ኮይንና ከኣ እቲ ህዝቢ ክሪኣ ከሎ ከኣ ተኸታቲልና ተጋደልቲ ኣትዮም ሓዲሮም ገለ መለ በሃል። ሕጂ ተጋደልቲ ኣትዮም ከም ዘይሓድሩ፣ ሓፋሽ ውድባት ኮይኑ ከም ዝሰርሖን ዝያዳ ይንጽረለይ ይፈልጥ ማለት እዩ። ድሕሪኡ ከምኡ እንዳኾነ እቲ ኩነታት እንዳገደደ ይኸይድ ማለት እዩ። መንእሰይ ይሕረድ፣ ነጭ ለባስ ዝበሃሉ መፁ፣ ገለ መፅእ፣ ገለ መፅእ። መንእሰይሲ ኮፍ ኢሉ ኣብ ዓዱ ክበልዓሉን ክሰትየሉን ቀሲኑ ክነብረሉ ዘይክእል ግዜ እንዳኾነ ይኸይድ ማለት እዩ። ኩሉ መንእሰይ ተምሃራይ ከዓ ንሜዳ ይውሕዝ ማለት እዩ። ዋላ ኣብ ትምህርቲ እውን ካልእ ዘረባ ይብልካን ዕላል ናይ ተጋደልቲ ጥራሕ በዚ መፂኦም በዚ ከይዶም ከምዚ ገይሮም እዚ ገይሮም ስለ ዝነበረ እቲ ዕላል ዝያዳ ከዓ መሊሱ እቲ ሃገራዊ ትመሃሪ ነርኪ? ሕብረት። ሕብረት። ሕጂ ሓድነት ዝበሃል ዘሎ ሕብረት። ሽዑ ንሕና በረኻ ጫፍ ስለ ዝኾነ እውን ንዓና ጽቡቕ ነይሩ። ጻዕዳ ክርስትያን ኣይኮንኩን። ኣብ ማእከላይ ደረጃ? እወ፣ ማእከላይ ደረጃ። እወ፣ ይሰርሕ ነይረ። ድሕሪኡ ተመሊስና ነስመራ ንመጽእ እሞኒ ኣብ ኣስመራ ኣነ ሕጂ ከምዚ ዝብለካ ዘለኹ እዚ ዝተወዲብና እንዳሰራሕና ከለና ኪነት ክተብል ኢኺ፣ ኪነት ክስዕስዓ ገለ በሃል። ሕጂ ኣነ ማለትሲ ምርዳእ ይኣብየኒ። ኣነ ክሰርሕ ዝደሊ ዘለኹ ምስ ናይ ሃገረይ ዕላማ ዝበሃለኒ ዘሎ ከዓ ኪነት ኮይነ ክሰርሕ። ሕጂ ክርዳእኒ ስለ ዘይከኣለ ኣይደለኽዎን። ነደይ ማለት እዩ ዝኾን ዘሎ እዚ እቲ ኪነት ከምዚ ናይ ባህሊ ዓይነት ሳዕሳዒት ገለ ኮይንካ ናይ እንታይ ዝበሃል ናይ ደርጊ ክትሰርሕ ማለት እዩ። ሕጂ ኣነ ምስቲ ከምኡስ ምስቲ ተወዲበዮ ዘለኹ ተጋራጭኒ። ነደይ ሕጂ ብላ ኣነ ሎሚ ኣይሰርሕ ጽባሕ ኣይሰርሕ ኪነት ኩኒ ኢሎም ይርብሹኒ ኣለዉ ብላ። ሞዛ ትምህርቲ ቀሪባ እያ ክትዕጾ። ሕጂ ኣብ 77 ናብ 78 ገጽና ኢና ንገማገም ዘለና። ትምህርቲ ይተዓጾ ኣነ ኸረን ከይደ ከብጽሓኩም እየ። ትርእዮ ከ ኣለኹ እዚ ኩነታት ገለ ትብለኒ። ኣዴኺ ፈልጣ ዶ? ኣይትፈልጥን። እዋ። ክገርመካ ኣነ ድሒረ ዝፈልጦ ኣቦና ውድብ ኣዴና ውድብቲ ኣነ ብወገነይ ውድብቲ ኣብ ሓንቲ ገዛ ከለና ግን ዋላ ሓንቲ ኣይንፈልጥን። ሕጂ በብወገንና ነናህና ፓምፕሌት ንሓብእ ጸላኢ መጺኡ ክበሃል ከሎ እቲ ኣቦና ዝገበሮ ይሓብእ ኣነ ይሓብእ። ሕጂ ነደይ ቁሩብ ዝጠርጠርክዋ እንታይ ነይሩ ኣብ ሆስፒታል ትሰርሕ ነይራ፣ ሰብ ልኢኻ እተን ወረቃቅትስ ኣብዚ ናይ ቦሎፎን ናይ ማይ መሽረብ ኣብኡ ኣእትውወን ኢላ ትልእኽ። እዋ። ሕጂ ኣነ ተወዲበ ስለ ዝነበርኩ እዋ ኣደይ ከዓ ውድብቲ እያ ማለት እዩ ኢለ እዋ። እንታይ ዝበሃል ገብር ማለት እዩ። ይጥርጥር እምበር እምበር ወላ ኣፍልጦ የብለይ። ኣይፈልጥን እዮም። ኣደይ ኣይትፈልጥ፣ ኣነ ይፈልጥ፣ እዋ። ኣቦይ ኣይፈልጥ። ኩላህና ግን ተወዲብና ምስጢር እዩ። ንሰርሕ ብሚስጥር። ምስጢር እዩ። እወ፣ ብሚስጥር ኢና ንሰርሕ ነርና ኣብ ሓደ ገዛ ከለና። እዋ። ድሕሪኡ ኣደይ ንክልተ ኣሕዋተይ ነዚኦም ንኣሽቲኦም ንክልቲኦም ኣሕዋተይ ሒዛ ኣብ ኣስመራ ሽዑ ማካይን ኣይነበራን። ዳርጋ ጸላኢ እውን ኣብዚ ከባቢ ናይ ኣስመራታት ስለ ዝነበረ፣ ንክልቲኦም ብኩችነት እንዳገበረት ኣቢላ ኣሰንያ ከረን ተብጽሓና ማለት እዩ። መዓስ እዩ ሕጂ? ሕጂ 78 ኣብ መጀመርታ እዩ ማለት እዩ። እዋ። ሕጂ ንኸይድ ከረን፣ ንኣቱ ኣብ ከረን ከዓ ሓፋሽ ድዋት ስለ ዝነበርኩ ቁሩብ፣ ክስታይ ስለ ሓበሬታታት ዝሃብክዎም ኣብኡን መሊሶም ሓፋሽ ድዋት ኣብዚ እንዳ ባስኩሲ እንዳ ኣርቶላ ዝበሃል ነይሩ ኣብ ከረን ኣብኡ ቤት ጽሕፈት ነይሩና ሓፋሽ ድዋት ኮይነ ይሰርሕ። ነዞም ክልተ ኣሕዋተይ ከዓ ይኣሊ ማለት እዩ። ሕጂ ኣደይ ማኪና ኣሸይጣ ክትመፀና ብሓባር ክንፅምበር ኣደይ እውን ዝምባለ ናይ ገድሊ ነይርዋ። ግን እንታይ ይኸውን ኣብ ከምዚ ኩነታት ይቀያየር ማለት እዩ። ኣደይ ክትመፀና እንዳሓሰበት፣ ምዝላቕ ዝበሃል ነገር ይመፅእ። ሕጂ ቅድሚ ናብኡ ምኻድና ቅድሚ ካብ ኣስመራ ምውፃእኪ እቲ ዝነበረ ኩነታት ተዕልና። ሕጂ ቀንዲ ድርኺት ትኸውን ዘላ ኣብ ናይ ደርጊ ናይ ኪነት ክትነጥፊ ስለ ዝተባሃልክ ድዩ ወይ ካልእ፣ እሱ ጥራይ ድዩ ነይሩ ወይ ካልእ ምኽንያታት ከዓ ነይሩ እዩ? ዝያዳ ኣነ ከም መመኸነይታ ካብ ኣስመራ ክወፅእ እሞ ንገድሊ ክኸይድ ዕላማ ስለ ዝነበረኒ እየ። እዋ። ዝያዳ ነደይ እውን ንዓይ ፀቒጦም ከምኡ ግበሪ ይበሉኒ። እዋ። ጥራሕ ከም ሓበሬታ ተሓቢረ። እዋ። ግን ነደይ ብህፁፅ ክስታይ ኢለ እያ። ማለት ሲ ክሰርሓ ከም ደይክእል ክኸይድ እየ ኣነ ከም ዝብሉኒ ኣለዉ ኢለ እያ። ሕጂ ኣደይ ከዓ ከም ተወደብኩ ስለ ዘይትፈልጥ ምስታ ናይቲ ምሳና ተወዲቡ ዝተታሕዘ እሞ ነታ ወረቐት ሊስታ ናይቶም ኣባላት ኣብ ከተማ ንሰርሕ እዋ። ክስታይ ድገበራ ሓይኹ ድወሓጣ እዋ። ምስ ከምኣ እቲ ድመፀ ሓበሬታታት በብደለኹም መውፁ ዝብል ሕጂ ኣደይ ኣይትፈልጦን እያ። እዋ። ኣነ ግን ኣብታ ናይ ኪነት ፀቒጠ እዋ። ማለት ምእንቲ ንኸተውፃእኒ ክትቅልጥፈኒ ከዓ ኣነ ሰሪሕ ኣብ ከተማ ከምዚ እየ ክብላ ኣይክእልን እየ። ሚስጢር እዩ፣ ብጣዕሚ ሚስጢራዊ ዝኾነ መንእሰይ፣ ሚስጢራዊ ዝኾነ ውድብ እዩ ከዓ ነይሩ ሽዑ። እቲ ኣወዳድባ ዋላ ደንበዛውል ከይድካ ስቶም ሰባት እንታይ ዓይነት እዮም ኣይትፈልጦም ኢኻ። ትርክብ ከመይ ዓይነት ዋላ ንዓይ ድምፅወኒ ሕጂ ንባዕለይሲ ተወዲብና እንዳሰራሕና ከለናስ እቶም ንሰርሕ ሕጂ ካብቶም ተወዲብና ኣብ ኣስመራ ንሰርሕ ሲ ሓንቲ ሰብ ጥራሕ ቁርብ ሂንቲ ዝነበረትኒ ነይራ፣ ሳራ ስዩም። ንሳ ከዓ ተጋዲላ ኣትያ ኣላ ምሳይ ኣጋጣሚ ኣትያ ከም፣ ዕላል ኣብ ሜዳ ምስ ከድና ኢና ንፋለጥ ብሓደ ንሰርሕ ከም ዝነበርና። ሕጂ እቲ ውዳቤ ብጣዕሚ እንድዒ ማለት ሲ ክትገልፆ እቲ ሓይሊ ዝነበረ ኣብቲ ግዜ እቲ እሞ ምስቲ ናይ ጸላኢ ዝነበረ ሓይልስ ሓደ መንእሰይሲ ናይ ደቃይቕ ክዛረብን ክዕልልን ከም ልቡ ክንቀሳቐሰሉን ዘይክእል ሰዓትን ከቢድ ሰዓትን እዩ ነይሩ። ህዝቢ ኣብዚ ብጃምላ ዝቕተለሉ፣ ተሓሪዱ ማይ በላ ዝጓሓፈሉ፣ ሕጂስ እቲ ትሪኦ ቀይ ሽብር ተባሂሉ ዝያዳ ከዓ ነጭ ለባስ ነይሮም፣ ዝያዳ ንመንእሰያት ዘሸግሩ። ሕጂ ምስቲ ከምኡ ንኽትወፅእ ንገድሊ ጥራሕ ኢኻ ተብል። ናብታ ቀንዲ ኣተወክሮ ናይ ሎሚ ዕላልና ክመልሰኪ፣ ካብ ኣስመራ ወፂኺ ኣዋፃፃእ ክትዕልኒ ጸኒሕኺ፣ ንክልተ ኣሕዋትኪ ድማ ተማሊእኪ፣ ፌበንን ፊሊሞንን ኣሕዋትኪ ማለት እዩ፣ ንክልቲኦም ተማሊእኪዮም። እታ ኩነታት እስከ ኣዕልልኒ፣ እታ ዕለታ፣ እቲ ዝነበረኪ ስምዒት። ሕራይ፣ ናብታ ዕለት እቲኣ ንኣሕዋተይ ሒዘ ክወፅእ ዘገደደኒ ዕለት እንተ ደኣ ኮይኑ 78 ምዝላቕ ናይ ከረን ይመፅእ። ኣብቲ ግዜ እቲ ኣቦና ተጋዳላይ እዩ ደሎ፣ ኣዴና ኣብ ኣስመራ እያ ደላ። ኣነ ንኽጋደል መደብ ኣለኒ። ኣፍልጦ ከዓ ቁሩብ ቤት ትምህርቲ ሰውራ፣ ህፃናት ዝዓብይሉ ቦታ ናይ ገድሊ ኣለዉ ገለ ከም ወረ ሰምዕ ነይረ። ንኣሕዋተይ ኣብ ፀላእ ገዲፈዮም ክኸይድ ኣይደለኹን። እንተ ደኣ ከረን ተታሒዛ ኣሕዋተይ ገዲፈ ኣነስ እንታይ ዓይነት ህይወት እየ ከሕልፍ? እዚኦም ህፃናት እዮም። ካብ መጠን ንላዕሊ እዚኣ ጓል 3 ዓመትን 9 ወርሕን፣ እዚ ከዓ ወዲ 4 ዓመትን 6ን 7ን ከምኡ ገምጋማት እዮም፣ ህፃናት እዮም። ንሓዲኦም ሓዚለ ንሓዲኦም ብኢደይ ሒዘዮም እየ ወፅየ። ነዚኦም ገዲፍካ ክትወፅእ ግን ከቢድ እዩ። ማለት መሰዲኦም ኣይገድፎምን እየ ዘለኹ፣ መሰቦኦም ኣይገድፎምን እየ ዘለኹ። ኣነ ከዓ ንገድሊ ክወፅእ ኢለ ከዓ ወዲአ እየ እታ ሰዓት እያ። ማለት ናይ መጨረሽታ ክስታይ እያ። ድሕሪኡ ናብ ድኸዶ ቦታ ስለ ዘየለ ወዲአ እየ እቲ መልእኽተይ። ንኽጋደል ጥራሕ እየ ወዲአ። ምዝላቕ ከኣጋጢሙ፣ ምዝላቕ ምስ ኮነ ግን ኣነ ነዚኦም ኣሕዋተይ ሒዘ ንሜዳ ይወፅእ ማለት እዩ። እታ ዝተበገስክላ ወጋሕታ እንታይ ተሰሚዐኪ? ምኽንያቱ ንስኺ ንባዕልኺ ንእሽተይ ነርኪ፣ ጓል 19 ዓመት፣ ኣብ ርእሲ ድማ ካባኺ ኣፀቢቖም ዝንእሱ ጓል ወዲ 4፣ ጓል 3 ዝኾኑ ህፃውንቲ ኣሕዋትኪ ሒዝኪ ንሜዳ ክትወፅእ ወሲንኪ። እንታይ ሒዝኩም ተበጊስኩም? ካብ ገዛ ክትወፁ፣ ካብታ ቤትኩም ክትወፁ ከለኹም ሲ እንታይ ሒዝኩም ተበጊስኩም? እንታይ ስምዒት ኣብ ርእስኺ፣ እንታይ ሓሳብ ነይሩ? እንታይ ይስምዓኪ ነይሩ? እወ፣ ሕጂ ኣነ ከም መበገሲ ኣነ ወዲአ እየ እንዴ? እወ። ክጋደል ወዲአ እየ። ነዞም ኣሕዋተይ እዚኦም ግን ሒዘሎም ዝወፅእ ኣብታ ሰዓት እቲኣ ፀባብ ህሞት እያ። ብጣዕሚ ኣነ ደተኣሳስረን ቅድሚ ሕጂ ኣብዛ ናይ ክሳይ ተዛሪበ ነይረ እየ ብዛዕባ ህፃናት። እወ። ሓፈሻዊ ክትዛረብ ከለኻ ሲ ንመን ትገድፈሉ? እንታይ ሒዝካ ክትወፅእ? ኣብቲ ግዜ እቲ ፀላኢ ዳርጋ እንዳደፍአ እንዳደፍአስ ንኸረን ዳርጋ ብጫፍ ከረን ኣዴና ኣብ ኣስመራ። ኣብ ኣስመራ እንድያ። ንሕና ግን ኣብ ከረን ኢና ድለና። ሕጂ ከረን ኣነ ከዓ ሓፋሽ ውድባት ኮይነ ከዓ ተልእኮታት ነይሩ። እዚ ኮኔል ዝበሃል ናይ ከረን ነይሩ። ንዕኡ ቡምባ ኣትውሉ ተባሂሉ ገለመለ። ንሕና ሳብ ስራሕ ነይርና። ሕጂ ክልተ ዕድላት እዩ ነይሩኒ። ነዞም ኣሕዋተይ ሒዘ ክወፅእ ክዳኖም እውን ኣይተማላእኩሎምን። መጀመሪኡ ግን ካብ ኣስመራ ንኸረን ክትከዱ ዝቐሰበኩም ምኽንያት እንታይ እዩ ነይሩ? እወ፣ ሕጂ እንታይ ድዩ መሲልካ? ሓደ ዕግርግር ነይሩ። እወ። ከምዚ ኣቐዲመ ዝበልኩኻ ከዓኒ ኩሉ ሰብ ማለት ካብ ኣስመራ ወፂኡ ካብ ነይሩ። ኣስመራ ወፂስ ይኸይድ እዩ ነይሩ። እወ። ድኸይድ ንገድሊ ይኸይድ፣ ንስደት ዝኸይድ ሰብ ነይሩ። እወ። ንገድሊ ዝኸይድ ነይሩ። እወ፣ ኣብ ዝተፈላለየ ቦታ እቲ ህዝብስ ዳርጋ ኣብ ዓዲ ኮፍ ደይብለሉ ሰዓት ስለ ዝነበረ በብዝጠዓሞ እዩ ዝኸይድ ነይሩ። ኣነ ሕጂ ነዞም ክልተ ኣሕዋተይ ንኣሽቱ ሒዘዮም ካብ ከረን ክወፅእ ከለኹ ካልእ ዕላማ ኣይነበረን፣ ክገድፎም ስለ ዘይክእል። እወ። ፀላኢ እውን ከረን እንዳኣተወ ዳርጋ ፋሪቕዋ ስለ ዝነበረ ነዞም ክልተ ኣሕዋተይ ከም ዘለዎ መንጢለዮም እየ ወፂአ። ኣብቲ ግዜ እቲ ብእግርኻ ኢኻ ትጓዓዝ፣ ህዝብን ንብረትን ከዓ ምሳና እዩ ዝጓዓዝ ነይሩ። ናይ ከረን ናይ ገድሊ ንብረት ሲ ብምሉእ ናይ ከረን ንብረት ምሳና ይጓዓዝ ነይሩ። እዚኦም ኣሕዋተይ ከዓ ኣነ ናህታ ሓፍተይ ኣብ ኢደይ ሒዘ ነዚ ሓወይ ከዓ ሓዚለዮ ከም ኩሉ ሰበይ ንጉዕዞና ጀሚርና ብእግሪ ነፍዓበት ኪዱ እዩ ተባሂሉ ሽዑ። ካብ ከረን ሕጂ ነፍዓበት ነፍዓበት ኢና ንኸይድ ዘለና ብእግርና። እቲ ኩነታት ግን ብዒላ በርዒድ ይኹን ብገለ ይኹን ዳርጋ ዘናውፅ ዓይነት ኩነታት እዩ ነይሩ። ኣነስ ኣብ ገድሊ ተጋዲለ እውን ከምኡ ዓይነት ህሞት ሪኦ ኣይፈልጥን እየ። ማለት ሲ ንሕጂ ክዛረበሉ ምናልባሽ ቀሊል ይመስል። ብየማንና ፀጋምናስ በዝሎ ኩናት ብዘሎ ፀላኢ ክበሃል ከሎ መንገዲ ንቕይር። እቲ ህዝቢ ተጋደልቲ ናብ ኩናት ከዱ መሊሶም መርሖኻ በዚ ኺዱ በዚ ፀላኢ ብገስ ኣሎ ብሉኻ። ከምኡ እንዳበልናስ ዳርጋ እንዳተጓዓዝና ብፅርግያ እውን ኣይኮነን። ኣይ፣ መንገዲ ካብ ሓመድ። ፅርግያ ወፂእኻ። ፅርግያ እዩ፣ ሓመድ እዩ። እዋ፣ እዋ፣ ፀላኢ ግን ጌና ነቲ ቦታ ስለ ዘይኣትዎ ደሎ ከረን ተኣትዩ ናይ ግድን እዩ ክቕፅል ነፍዓበት። እዋ። ግን ኣብኡ ተጋዳላይ ይረጋረግ እዩ ደሎ ማወት፣ ይዓግቶ ኣሎ ንፀላኢ ማለት እዩ። ፀላኢ እንዳዓገቱ ከሎ ግን ንሕና ንጓዓዝ ኣለና። ይጓዓዝ ኣሎ። ህዝቢ ይጓዓዝ ኣሎ። እንዳተጓዓዝና ከለና ከዓ ንዓና ከዓ ተጋደልቲ ገዲፎምና ኣይከዱን፣ ይኣልዩና ማለት እዩ። እዋ። ንስኻትኩም በዚ ኺዱ፣ ከም ዝግበሩ፣ ከም ዝግበሩ፣ ጥሜት ከይህሉ ተሓጋገዙ ገለ። ዋላ ነዞም ኣሕዋተይ ገሊኦም ሓዚሎሞም ዝኸዱ፣ ከም ኣባላት ተጋደልቲ ዝዝክርዎም እዞም ኣሕዋተይ ባዕሎም ደዘንትውዎ እውን ኣሎ። ንኣሽቱ ኮይኖም ስ ዝዝክርዎም ሓንጊሮሞም ኣብ መንገዲ ዝኸዱ ሓቒፎሞም እንዳተባብዕዎም ዘለዎም ቁራስ እንዳሃብዎም ዝኸዱ ክንደይ መዓልቲ ኣለዉ። ወሲዱ ኸውን እቲ መንገዲ? ክልተ ሰለስተ መዓልቲ ኣብ ኣፍዓበት ጥራሕ ሓደ ሰለስተ መዓልቲ ብጥሙይ ከብድና ኣብ ጎቦታት ውዒልና። ኣፍዓበት ክትድብደብ እያ ተባሂሉ እዋ። ውፁ ተባሂልና። ነዞም ኣሕዋተይ ኣነ ሕጂ ከምዚ ዝበልካዮ ዝሓተትካኒ እንታይ ሒዝኩሎም ከይድኪ? ወላ ሓንቲ። ሒዘዮ ዝኸድኩ ገንዘብ ኣይነበረ፣ ሒዘዮ ዝኸድኩ ንብረት ኣይነበረ፣ ዋላ ክዳውንቶም ስንቆም ኣይነበረ። ሕጂ ከምኡ ስለ ዝኾነ ጥሜት ነይርዎም። እዞም ቆልዑት በቃ ክሞቱ ንደልዮም ልውይውይ ይብሉ። ምሸት ናብቲ ዓዲ ንኣቱ ንእሽተይ ቁራስ ገለ ንረክብ፣ ንእሽተይ ይዕንገሉ። ገለ ከምኡታት ፀላኢ ከዓ ከረን ካልእ ሰብ ተቋጻጺሩ። ብዙሕ ነይርኩም ማለት እዩ። ዓለም ብምሉእ ዳርጋ ከረን ብምልእታ። ከረን ነባሪ ከረን ብጀካ ብምሉእ። ንደርጊ ንደሊ ኢና፣ ኢትዮጵያ ወይ ሞት ክንብል ኢና ኢሉ ዝተረፈ ህዝቢ እንተደይ ኮይኑ፣ ዳርጋ ኩሉ ህዝቢ ውድብ ስለ ዝነበረ ከዓ ኣስጊእዎ ክንገረልና እዩ፣ ክሕሰበልና ኢሉ ከዓ ዳርጋ ኩሉ ሰብ ወፂኡ እዩ። ሽዑ ኣምሪሑ ንስደት ዝኸደ ማእልያ ደይብሉ ሰብ ከይዱ፣ ገሊኡ ከዓ ንገድሊ ዝኸደ ከዓ ማእልያ ደይብሉ ሰብ ማለት እዩ። ሕጂ ኣነስ ኣብ ሓንጎለይ ክርስዓ ዘይክእል ከም ስምብራት ትገድፈለይ፣ ነዞም ኣሕዋተይ ሒዘዮም እንዳኸድኩ ከለኹ ነፈርቲ ነቲ ንብረት ነቲ ህዝብን ክቐትላ ዳርጋ ካብቲ ኩናት ናባና እየን፣ ፃዕቂ ሓይለን ኮይኑ። ነቲ ኣግራብሲ ልክዕ ከምዚ ሕጂ ኣንበጣ ዕንጨይቲ ጥራሕ ዶ ትርፍዎ ደለዉ? እቲ ቆፅልስ ደምሲሰንኦስ ሰብ ከም ዝረአ ጥራሕ ገይረንኦ። እተን ነፈርቲ ከም ስርዓት ኣነ ንመጀመርታ ኣብ ገድሊ እውን ከምኡ ይረኣኹ። እቲ ፓይሎት ከም ስርዓት ኣልዒሉካ ከይከይድ ኢኻ ትፈርሕ። ምስ ናይ እንታይ እዩ ዝበሃሎም ትሒቶም እቲ ዶሮናን ክሳይን ትተሓዋወስ ኢኻ። እቲ ክገርመካሲ እቲ ናይ ነፈርቲ ምትሓት እቲ ፓይሎት ምስ ኩሉ፣ ካስኩኡን ገለ መሊእን ኢኻ ትሪኦ። ልክዕ በቃ ኣልዒልና ክኸይድ ኢኻ ትብል፣ ዳርጋ እታ ነፋሪት ሲ ክድርብየልና ደይኮነስ ኣልዒላ ብኣካል ክትወስደና እያ ኢልና ንግረመሉ ሰዓት እዩ ነይሩ። ኣብቲ ግዜ እቲ ኢድ ተመንጢሉ መፀና፣ እግሪ ተመንጢሉ መፀና፣ ደም ከምዚ ወሓዚ ሩባ ይመፀና። ሕጂ ኣማራፂ ይብለይን ኣነ፣ እቲ ግራብ ቆፅሉ ስለ ዝተወድአ ናይ ግድን እዩ ክኸሽፈና ጸላኢ። እዚ ትብልዮ ዘለኺ ዘጋጠመሉ ቦታ ኣበይ እዩ? ሰዓት ከ እዋኑ ክንደይ ነይሩ ይኸውን? እወ፣ ኣብ ከባቢ ሞጓዕ እንድዩ። እቲ ልክዕ እቲ ነፍዓበት ከይኣተናያ፣ ጌና ከለና እንድዩ። ኣብ ከባቢ ሞጓዕ እዩ ግን ዝያዳ ሽዑ ንርዳእና። ድሓር ኩሉ ግዜ እቲ ህዝቢ ተሓቢኡ ምሽ ይጸንሕ። እዋኑ ዳርጋ ካብ ሰዓት 3 4 ንኔው። ድሕሪ ቀትሪ። ማለት ቁሩብ ክትብገስ ፀሓይ ከይዳ እያ። ከም ገለ እንዳበልኩም ኪዱ፣ እንዳተፀጋዕኩም የማን ፀጋምኩም እንዳረኣኹም ስለ ዝብሉኻ፣ ቀትሪ ክትንቀሳቐስ ኣይትኽእልን ኢኻ። ቀትሪ ትብል ፀሓይ ኣብ ልዕሊኻ። እወ፣ ነፈርቲ ኣለዋ፣ ፀሓይ ኣሎ። እተን ነፈርቲ ግን ዋላ ኣይገደፋናን። ብድኾነ ሰዓት ሲ ኣይገደፋናን። እቲ ዕላማ ምድምሳስ። 3 ኢኹም እወ፣ ጉዕዞ ክትጅምሩ። ጉዕዞ ክንጅምር። ነፈርቲ ድማ መይሰን ዝመጣ። እወ። ሕጂ ኣብቲ ግዜ እቲ ኣነ፣ ነዞም ክልተ ኣሕዋተይ ኣብ ትሕተይ ይገብሮም ማለት እዩ። ኣነ ቅድም መኸርም፣ ድሕሪኡ ናተይ፣ ክሳይ ምስ ኣብቅዐ ክፉእ ናይ ኣሕዋተይ ከይረኣኹ ይመውት ዝብል ዕላማ ሒዘ ነዞም ኣሕዋተይ ኣብ ትሕተይ ይገብሮም። ከም ስርዓት ደም ብትሕቴና እዩ እንዳወሓዘ ዝመጽእ። ሕጂ ከም ታሪኽ ደይርስዓ፣ መሪሕ ትብል መጽሔት ዝወፀት 62 ሰብ ሸዓ ዝተቐትሉ ብነፈርቲ ይዝክር ኣነ ሰባት። እወ፣ ኣብዛ ዘለላ ዘለኹ እዋን 62 ሰባት ብሓንቲ መዓልቲ ብዙሕ ሰብ ነይርዎ እንድዩ። ነቲ ብዙሕ ሰብ ከም ቆፅሊ እየን ደርግፍኦ ነይረን። ሕጂ ምስ ከምኡ እዚኦም ኣሕዋተይ እውን ዝስምዖም ስምብራት ንኣሽቱ ከለውስ ኣብታ ሰዓት እቲኣ ከም ተዘክሮ ብንእሽተኻ ዘይርሳዕ ነገር ምሽ ኣሎ። ከም ተዘክሮ እውን ዝዝክርዎ ኣሕዋተይ ኣለዉ። እዛ መዓልቲ እዚኣ ሓሊፋ፣ ንስኽን ኣሕዋትክን፣ ብድሓን ሓሊፍኩም። ብድሕሪ እዚ እንታይ ስዒቡ? ኣብ ሳሕል ምስ ኣተኺ ናበይ ኢኺ ኣረኪብክዮም ንኣሕዋትኪ? ንስኹ ናበይ ክቢልኪ? እቲ ጉዕዞ ከምዚ ድበልኩኻ እንዳተጓዓዝና ናይ ነፈርቲ ደብዳብ እንዳጋጠመና፣ ሽግራት እንዳጋጠመና ኣብ ዓበት ኣቲና። ኣብ ዓበት ክንኣቱ ከለና፣ ኣብ ዓበት እውን እቱ ምስ በልና ዳርጋ ኣብቲ ዓዲ ኮፍ ኣይትበሉ ድብል መምርሒ መፅእ። ኩሉ ሰብ ንጎቦ ይውፃእ፣ ነፈርቲ ክመፃ እየን ክድብድባ ይበሃል። ከም ሕሱም ከዓ ነፍ ዓበት ነፈርቲ ይድብድባ። ዳርጋ ሰዓት 6 ጥልግልግ ክብል ከሎ ከዓ ነፍ ዓበት ንኣቱ ማለት እዩ። እዚኦም ቆልዑት ጠምዮሙኒ ገለገለ ኣብቲ ድኳናት ናይ ኣፍ ዓበት። ሕጂ ካብኡ እንደ ንገድሊ ዝወፅእ ኣነ ኣፍ ዓበት ምስ ረከብኮም እየ ዝኸይድ ማለት እዩ። ሕጂ ኣብ ኣፍ ዓበት ቁሩብ ናይ ህፃናት ምውድዳብ ገይሮም ሓንቲ ንእሽተይ ከምዚ ህፃናት ጥራሕ ስድርኦም ደየለውን ከረክብ ድኽእል ሰብን ገለን፣ ክስታይ ገይሮም ማለት እዩ። ሕጂ ፅገርዳ እንታይ ዕላማ ኸ ገለ ተባሂለ ይሕተት ኣብ ኣፍ ዓበት። ምስ ተሓተትኩ ኣነ ንገድሊ ክወፅእ፣ እዚኦም ኣሕዋተይ ከዓ ኣብቲ ዝበሃል ናይ ህፃናት ቦታ ከረክቦም ይብል። እሞ ንታዕሊም ክትወርድ እንድሕር ኮይንኪ ኣፍ ዓበት እውን ፀላኢ እንዳሰሓበ ይመፅእ ስለ ዘሎ ነፍ ዓበት እውን ክንገድፋ ስለ ዝኾንና ነዚኦም ኣሕዋትኪ ኣብቲ ድምልከቶም ቦታ ከነብፅሖም ኢና፣ ንስኺ ነዞም ኣሕዋትኪ ተፋነውዮም ምበሃል ማለት እዩ። ኣነ ንታዕሊም ክወርድ ካብ ኣፍ ዓበት። ሕጂ ብቲ ግዜ እቲ መቸስ ሕጂ እንድዒ ክትዛረበሉ ንዝኾነ ነገር ቀሊል እዩ። ብጣዕሚ እዩ ዝኸብደኒ። ዋላ እቲ ዕላማ ተቐቢለ እየ እንተኸድኩሲ ነዞም ቆልዑ እዚኦም ምስ ብኸመይ ክፍለ እየ ካብኦም ሓርቢቱኒ። ዋላ ንዕኦም ዘገርም ኩነታት። ኣነ ይሓብኡኒ ብሓደ ቦታ እሞ እዚኦም ኣሕዋተይ ክደልዩኒ እዮም እቲ ቦታታት። ዋላ ንሳቶም ፋሕ ምባል ኣብዮሞም ኣብቲ መደቀሲኦም ብሓንሳብ መፂኦም ድቁሱ ክፈልይዎም ተደለየ ገለ መጨረሽቱ ኣማራፂ የለን። ፅገርዳ ድሓን ጨኪን ክኸይዱ ጥራሕ ብሉኒ። ምስቶም ድዕለሙ ኣነ ካብ ኣፍ ዓበት ተመዝጊበ ንሜዳ ይወርድ ማለት እዩ። ኣብ 78 ንሜዳ ይኸይድ። ኣብ ኣፍዓበት እየ ዘረክቦም ነቶም ኣሕዋተይ። ድሕሪ እየ ኩነታቶም ዝፈልጥ ማለት እዩ። ሕራይ፣ ፊሊሞን፣ ከምዚ ጽገሬዳ ሓፍትኻ ተዕለና ዝጸንሐት፣ ኣብ 1978 ምስ ፌበን ሓፍትኻ ሒዛትኩም ካብ ከረን ንገድሊ ተሰሊፋ ኸይዳ ማለት እዩ። እንታይ እዩ ዝዝከረካ ኣብዚ እዋን እስከ ክተዕለኒ? ሕራይ፣ መጀመርያ ኣነ ህፃን እየ ነይረ። ንእሽተይ ህፃን ናይ 4 ዓመት ገለ እየ ነይረ። እቲ ዝኽሪ ኣዝዩ ሃሳሲ፣ ግን እቲ እዋን ዝነበረ፣ ናይ ህፃን ናፍቖት ኣሎ። ኣብ ርእሲኡ እቲ ናይ ዘይርስዓካ ናይ ነፈርቲ፣ ትሪኦ ሽዑ፣ እቲ ሰብ ክቕተል ከሎ፣ እቲ ሰሚዕናዮ ዘይንፈልጥ ድምፂ ነፈርቲ ኣዝዩ ኣሰንባዲ እሞ፣ ከዓ ምስቲ ህፃናት ምንባርና፣ ርኢናዮ ዘይንፈልጥ ነገር እዩ። ኣጋጢሙና እውን ኣይፈልጥን፣ መጀመርያ ኢና። ስምባደ ኣብ ነብስና ኣትዩ፣ ምስኡ ኣደ የላን፣ ንሳ እያ ክንዲ ኣዴና፣ ክንዲ ሓፍትና ኮይና ተኣልየና ዘላ። በቲ ከይንጠሚ ትከናኸን፣ ከይንሞታ ኣብ ትሕቲኣ ሓቒፋትና፣ እቲ ትገብረልና ነበረት መስዋእቲ እዚ ኢልካ ዝግለጽ ኣይኮነን፣ ከምቲ ትሰማዕኻዮ እዩ። ግን ኣነ ከም ሰብ ክዝክሮ፣ እቲ ብህፃንነትካ ዘጋጥም ነገር ኩሉ ግዜ ኣብ ነብስኻ ስምብራት ትገድፍ እዩ። እቲ ድምፂ ናይ ነፈርቲ፣ እቲ ሽዑ ዝግበር ነበረ ናይ ደብዳብን ገለን ኣዝዩ ኣሰንባዲ ከም ዝነበረ ሃሳስ ዝኽሪ ኣለኒ። እሳ እውን ድሓር ኣብ ኣፍዓበት ኣረኪባትና ምስ ከደት፣ ንሕና ናብ ቤት ትምህርቲ ሰውራ ንክንኣቱ ኢና ተፈሊና በይንና። ሕጂ ሕሰቦ፣ ብዘይ ኣደ፣ ኣዴና የላን፣ ኣቦና እውን የለን፣ ኣቐዲሙ ሜዳ እዩ ዘሎ። እታ ክንዲ ኣዴናን ክንዲ ሓፍትናን ኮይና ናሰጋብቲ ቦታ እቲ ዘብጻሕትና ኸኣ ንክትዕለም ስለ ዝኸደት፣ ሽዑ ዝፈጠረልና በቲ ናይ ጥሜት ኣሎ፣ ናይ ድኻም ናይ ጉዕዞ ኣሎ፣ ናፍቖት ኣሎ፣ ኩሉ ሙሉ ተደማሚሩ፣ ምስቲ ህፃናት ምንባርና ኣዝዩ ስምብራት ገዲፉልና። ስለዚ እዚ ካብ ሓንጎለይ ኣይሃስስን እዩ። ናይ ህፃን ኮንካ ኸኣ ከቢድ እዩ። ፌበን ከ ብወገንኪ እንታይ ትዝክሪ? በዚ ኣጋጣሚ ነዚ ዕድል እዚ ነቲ ዘሕለፍናዮ ሽግር ህይወትና ክንገልጽ ምብቃዕና ብጣዕሚ የመስግነኩም። ኣነ ካብቲ ዝዝክሮ ቁሩብ፣ ካብ ፊልሞን ዕብይ ይብል ስለ ዝነበርኩ ንፊልሞን ሓዚላቶ። ኣነ ኸኣ ብኢደይ ሒዛትኒ እንድያ ንሜዳ ንወፅእ ዘለና። ኣብቲ ግዜ እቲ ብእግርኻ ምጉዓዝ እውን ከቢድ ስለ ዝነበረ፣ ሕጂ ብህይወት ኣለዉ ዓበይቲ ፊተራሪ ሓዚሎምና ሓንጊሮምና ዝወፁ ስጋብ እዚ ናይ ኣፍዓበት ነፈርቲ ዝነበሩሉ ግዜ እውን ክሳብ ኣብኡ ደብፅሑና ኣለዉ። ስጋብ ሕጂ ብህይወት ኣለዉ። ኣብቲ ግዜ እቲ ግን እሳ ሓፍትና ዕላማ ስለ ዝነበራ እያ ትወፅእ ነይራ። ንሕና ግን ንኣሽቱ ስለ ዝነበርና ብምንታይ ምኽንያት ትወፅእ ኣለኻ ኣይትፈልጥን ኢኻ። ግን እቲ ዘጋጥመካ ኣብ ቅድሚኻ ዘሎ ከቢድ ነገር ምስ ረኣኻ ኸ ኣዚኻ ትስንብድ ማለት እዩ። ከም ቆልዓ መስ ኣዚኻ ተመዛዝን ዘይትኽእል ቆልዓ ኢኻ ትወፅእ ዘለኻ። ናይ ብጅምላ ሰብ ክሞቱ ከለዉ፣ ደም ክፈስስ ከሎ፣ ነፈርቲ እውን ከሸግረኻ ከሎ ብጣዕሚ ከቢድ እዩ። ኣዝዩ፣ እታ ኣዝያ ዝኸበደትኒ ንዓይ ግን ኣብ ኣፍዓበት ኣረኪባትና ምስ ከደት ንኽልቴና ክፈሊና ፈቲኖም ንዓይ ንፊልሞን። ምኽንያቱ ተፈላለዩና ኣይንፈልጥን ኢና ስጋብ ሰዓት እዚ። ማለት እወ፣ ናይ 1 ዓመት ፍልልይ ዘለና። ንሳ ኦልሬዲ ክትዕለም ስለ ትኸይድ ዘላ፣ ሕጂ ንሕና ኸዓ ናይ ስጋ ነገር ንሰጋሰግ ማለት እዩ። ሕጂ እቶም ኣባላት ግን ምስቶም ቆልዑ ንሕና ከይናፍቕ፣ ናታ ፍቕር ምስኦም ተፃዊትና ምንታይ ነቲ ትዝታታት ክንህስስ ኢሎም ይፈላለዩና። ንሕና ከም ብፍላይ ንኣብዮም። እሱ ናባይ ይመፅእ፣ ተሓቢእና ንድቅስ፣ ብጣዕሚ ኢና ሸጊርናዮም። ኣብ መወዳእታ፣ እዋ፣ እዞም ቆልዑ እንታይ ኢና ክንገብሮም? ቀስ ኢሎም ኩሎም ድወም ኢሎም፣ ከምቲ ዝበልዎ ከዓ፣ ከም ኩሎም ህፃናት ኤርትራ ለሚድናዮ ማለት እዩ። ጀልሃንቲ ዝበሃል እንዳ ህፃናት ወሪድና። እዚ ኩሉ ሓሊፉ ግን ብድሕሪኡ መዓስ ተራኺብኩም? ኣበይ ተራኺብኩም? እወ፣ እንታይ ድዩ ይመስለካ? ኣነ ኣፍዓበት ገዲፈዮም ምስ ከድኩ ናበይ ከይዶም ኣይፈልጥን እየ። እሶም እውን ናበይ ከይደ ኣነ ኣይፈልጡን እዮም። ኣነ ግን ተዓሊመ ኣብ ብርጌድ 4፣ ኣብ ሓይልታት ተመዲበ ማለት እዩ። ኣብ ሓይልታት ምስ ተመደብኩ፣ ሕጂ ኣነ ካብ ሓንጎለይ ኣብ ዘይትወፅእ ሓንቲ ትዝታ ኣላትኒ። ንሳ ከዓኒ ማለት ኣብ ሓይልታት ምስ ኮንካስ ገረግር ሰሚናር ይግበር ይኸይድ፣ ሰብ ባህሊ ይግበር ይኸይድ። ሕጂ ካብ ጋንታ ካብ መስርዕ ክልተ ሰብ ሓደ ሰብ ተዋፂስ ይኸይድ። መራሕ መስርዐይ ምስ ካልኣየይ ባህሊ ክትርኢ ኢሉ ይሰደኒ፣ ካብ ድፋዕ ማለት እዩ። ባህሊ ክርኢ ኢለ ምስ ከድኩ፣ ኣብታ ባህሊ ክርኢ ኢለ ምስ ከድኩ፣ ሳልሕ መቕቡል እዮም ድብልዎ እቲ ኣባል፣ መጋድልተይ። ተተሓሒዝና ንኸይድ። ንመጀመርታ ግዜ እየ ከዓ ናብቲ ገረግር ዝበሃል ባህሊ ክርኢ ዝኸይድ ዘለኹ ከም ተጋዳሊት። ሕጂ መጀመርታ እታ ስቴጅ እንታይ ይርኢ? እዚ መጋረጃ ክቕንጥጥዎ ክዝርግሕዎ ከለዉ ናይ ስቴጅ ናይ ባህሊ ናይ ሜዳ ማለት እዩ። ኣብታ ዝነበረት ስቴጅ ክልተ ቆልዑት ኣብ ዕምባባ ፊዮር ኣትዮም። ሽዑ ትመጽእ ድምፃዊት ጓል ኣንከርያ ከዓ ትመጽእ። ህፃናት ኤርትራ ኢላ ትደርፍ። ግደፎ፣ ሕጂ ክገልጾስ፣ ሕጂ እውን እስማዓኒ። ብሽዑ ሕጂ እስማዓኒ። ነዞም ቆልዑት ረሲዐዮም ዝነበርኩ ሽዑ ዘኪረዮም። እዞም ኣሕዋተይስ ኣበይ ኮን ይህልዉ? ሕጂ ደሊኻዮ ደይኮንካስ ብውሽጥኻ ተሰሚዑካ ዝመጽእ ንብዓት ኣሎ። ካብ መጠን ንላዕሊ ይነብዕ ኣነ። እንታይ እዩ እቲ ሰሚናር ድሕሪኡ ተኸታተልክዎን? ባህሊ ድዩ ነይሩ? መደረ ድዩ ነይሩ? እዚ ክብለካ ኣይክእልን እየ። ብብኽያት ይሕጸብ። ሕጂ እዚ ምሳይ ዝኸደ ተጋዳላይ ይገርሞ። ንመጀመርታ ኣብ ሰውራ ኣትየ ዝሰማዕክዎ ደርፊ ማለት እዩ። ሕጂ ምስ በኸኹ እዚ ተጋዳላይ ይጭነቕ። እዚ ሒዝኒ ዝኸደ። ዋ፣ እንታይ ተመርዒኺ ዶ ነይርኪ? ኣነ ኣይተመርዓኹን። ወሊድኪ ዲኺ? ኣይወለድኩን። እንታይ ደኣ ክንድዚ ንብዓት? ዋላ ሓንቲ ይብሎ። ኣነ እቲ ውሽጠይ ዝስምዓኒ ባዕለይ ፈሊጠ ኣለኹ። ሰሚናር ተወዲኡ ንኸይድ ድፋዕ ምስ ኣተና፣ ዋ፣ ስምዒ እንዶ፣ እዛ ዝሰደድካያ ተጋዳሊት ምሳይሲ ብብኽያት ዋላ ሓንቲ ኣይተኸታተለትን ይብሎ ነቲ መራሒ መስርዕ። ንዒ ኢሉ ጽውዓኒ ሽዑ እቲ መራሒ መስርዕ። እንታይ ጸገም ኣሎ? እንታይ ኮንኪ? ኣነ ከምዘን ከምዘን ኢለ ምስ ኣሕዋተይ ንገድሊ ወፅየ። ኣሕዋተይ ኣብ ኣፍዓበት ምስ ረኣኽዎም ኣበይ ወዲቖም ኣለዉ ድዮም ሞይቶም ድዮም ዝፈልጦ ነገር ስለ ዘየለሲ እዛ ደርፍስ ተንኪፋትኒ በኽየ ይብሎ። ጽቡቕ ኣስማቶም ንገርኒ ይብለኒ። ፊልሞን ዮሴፍ፣ ፌበን ዮሴፍ ይበሃሉ። ካበይ ከተገዲፍክዮም ካብ ኣፍዓበት ይሓትት። ጀልሃንቲ ከም ዘለዉ ይፈልጥ ማለት እዩ እቲ ሓላፊ። ሽዑ ኣዴታት ናብ ሰብኡተን ዝኸዳ ዘዕርፋ ገለ ስለ ዝነበራ፣ ኣዴታት ዝነበረት ሰበይቱ ምሳና ዝነበረ ተጋዳላይ ምስኡ ንጀልሃንቲ ሰደኒ ማለት እዩ። ድሕሪ ክንደይ እዩ ዝኸውን ዘሎ እዚ እዋን? ድሕሪ 3-4 ዓመት ዳርጋ ጎቢዞም ጸኒሖምኒ፣ እጻወቱ፣ ትምህርቲ ኣትዮም እጓየዩ ገለ ጸኒሖምኒ። ኣለሊኽዮም ዶ ሽዑ? ንሶም ከ ኣለልዮም ዶ? እሶም ኣየለለዩንን፣ ግን ሓፍትኹም መጺኣ ኣላ ገለ መለታት ምስ ሰምዑ፣ እዚ ፊልሞን ሓወይ ኣነ ይርስዐን፣ ይሃድም ካባይ እሞ ንዮ ኮይኑ ይርእየኒ። ሽዑ የረጋግጽ ይመስለኒ፣ ቀስ እንዳበለ፣ ቀስ እንዳበለ መጺኡ ብድሕረይ ይሕዘለኒ። ፌበን ሓፍተይ ግን ሽዑ ቀጥታ ምስ ረኣየትኒ መጺኣ፣ ሓፍተይ እያ ኢላ ኣብቲ ጥቓይ በኽያ ማለት እዩ። ሽዑ ህላወ ናቶም እፈልጥ። ኣብቲ ግዜ እቲ ዝነበረት መን እያ ትበሃል? ዛይድ ርእሶም ትበሃል ኣባል ምስኣ ርክብ እገብር። ሕጂ ስውእቲ ብጸይቲ እያ። ናይ ቤት ትምህርቲ ሰውራ እታ ቀንዲ ኣደ ከም ውላዶም ተኣልዮም ዝነበረት ከም ኣዲኦም ምስኣ ርክብ እገብር። ሽዑ ምስ ናይ ኣሕዋተይ ኩነታት ጽቡቕ ርክብ እንዳሃለወኒ እቲ ጉዕዞ ይኸይድ። ቤት ትምህርቲ ሰውራ ኣትዮም እውን ርክበይ ጽቡቕ ይኸውን ማለት እዩ። ትዝክሮ ዶ፣ ፊልሞን እዚ ትብሎ ዘላ? እወ፣ ብልክዕ እዝክሮ እየ። እሳ ክትርእየና ኢላ ምስ መጸት፣ ኦሬዲ ኣነ ሽዑ ወዲ 6፣ ወዲ 7 ዓመት ኮይነ ኣለኹ ማለት እዩ። ኣለሊኻያ ዶ? ትሃድም ነርካ? እወ፣ ከምኡ ባህርያት እዩ ነይርኒ። ሓፍትኻ ምስ በሉኒ ይሃድም ነይረ። ደሓር ግን ናይ ነገር ስጋ ቀስ እናበልኩ፣ ቀስ እናበልኩ። ውዑይ ዲኻ ነይርካ? በቲ እዋን እቲ ህፃናት ኢና ነይርና። ደሓር ሓቢርና ብሓንሳእ ስለ ዝዓበና ብክስታይ፣ ኣደይ ወይ ሓፍተይ ኢልካ ተፈሊኻ ክትከይድ ፍሉይ ነገር እዩ። ሕጂ ሕፍረት እውን ነይርኒ ክኸውን እዩ፣ ወይ ባህሪ ናተይ ነይሩ። ሕጂ ቀልጢፈ ልግብ ኣይብልን እየ ነይረ። ደሓር ግን ጸኒሐ፣ ሓፍተይ ምዃና ፈሊጠ፣ ፌበን እውን ቀሪባ ስለ ክስታይ ዝገበረታ፣ ምስኣ ክሕቆፍ ክኢለ ማለት እዩ። ፌበን ከዛ ናይ ምርኻብ ዕለት ከመይ ትዝክርያ? ኣነ እኳ ሕጂ ብልክዕ እዚኣ ክብል ኣይክእልን እየ፣ ግን ኣነ ብተፈጥሮይ ከምዚ ቀልጢፍካ ናይ ምጥባቕ ተኽእሎ ኣለኒ። ዛይድ ርእሶም ኣብ እንዳ ህፃናት ከም ኣደ ኮይና ምስ ተቐበለትናስ ንዓይና ንፈልጥ ነርና ዳርጋ ሽዑ። ብድሕሪኡ ሓፍትኹም መፅያ ንዑ ረኣይዋ ምስ ተባሃልና ከዓ ህርፋን ኣሎ፣ ምስቲ ናፍቖት ኣሎ። ስእሊ ክሃሰካ ኣይክእልን እዩ፣ ምኽንያቱ ናይ ሓፂር ግዜ እዩ። ደሓር ነዊሕ ግዜ ከዓ ንዓና ከም ኣዴና ኮይና ምሳና ስለ ዝተጓዓዘት ኣነ መፅየ ምስኣ ጥብቕ ኢለ። ብጣዕሚ ሽዑ ከዓ ከም ሓድሽ እወ ኣለልያ። ብድሕሪኡ ፊልሞንን ፌበንን ህይወትኩም ከመይ ቀጸለ? ናበይ ናበይ ኣቢልኩም? ሓራይ፣ እቲ እዋን ናይ ኣብ ጀልሃንቲ ዝበሃል ቦታ ኢና ነርና። ኣጋጣሚ ጀልሃንቲ ናይ ሱዳን መሬት እዩ፣ ግን፣ ኩሉ እቲ ዕቁብ ዝበሃል ህዝቢ ከማና ህፃናትን ዝዕቆቡሉ ቦታ ስለ ዝነበረ፣ ሱዳን ኣብቲ እዋን እቲ ይውፁልና ስለ ዝበሉ፣ ንሕና ብሙድና ተጠርኒፍና ሽዑ ናብ ዓራርብ ዝበሃል ቦታ ኢና መፂና። ኣብኡ ቀፂልና ማለት እዩ ትምህርትና። ኣጋጣሚ ኮይኑ ፌበን ብዕድመ ካባይ ብዓመት ስለ ትዓቢ፣ ንሳ ኣብ ካልእ ባዶ፣ ኣነ ኣብ ካልእ ባዶ ኮይና፣ ግን ኩልና ኣብ ቤት ትምህርቲ ሰውራ ከምኡ ኢልና ትምህርትና እንዳቐፀልና ዓቢና ማለት እዩ። ደሓር ስጋብ ግዜ ናጽነት እቲ ዕድመ እናኸደ ቦታ እናቐየርና እናተምሃርና ኣብዚ ኣብ መንጎ ኣዴና ብ1986 ካብ ስዑድያ ከም ሓፋሽ ውድብ ኮይና ኣብ ንዓራርብ ትመጽኣና ማለት እዩ። ኣብዚ እዋን እዚ ንመጀመርያ ግዜ ምስ ኣዴና ተራኺብና፣ ከምዛ ትርእይዋ ዘለኹም እታ ስእሊ፣ ምስ ኣዴና ተራኺብና፣ ኣቦና እውን ሽዑ ተወጊኡ ናብ ክፍልታት ስለ ዝተመደበ ኣቦና እውን ነይሩ። ምስ ሓፍትና ተራኺብና፣ እቲ ህይወት ከምኡ ኢሉ ይቕጽል ነይሩ ማለት እዩ። ብድሕሪ እዚ ንሕና ፌበን ናብ ካልእ ባዶ ተሰጋጊራ፣ ኣነ እውን ናብ ካልእ ባዶ። ከምኡ እንዳበልና ስጋብ ግዜ ናጽነት ኣብ ቤት ትምህርቲ ሰውራ ኢና ቀጺልና። ናጽነት ምስ ኮነ ኣብ 91 ከኣ ከም ኩሉ ተምሃራይ ቤት ትምህርቲ ሰውራ ነስመራ ኣቲና። ሕራይ ፌበን ከ እንታይ ኣሎ ትውስኽሉ፣ ፊልሞን ዘይጠቐሶ? ጽቡቕ። ፊልሞን ቁሩብ ካባይ ንእስ ስለ ዝነበረ ኣነ ዝያዳ ስለ ዝዝክሮ፣ ካብ ጀናንቲ ምዝላቕ እዚ ልክዕ ከምዚ ናይ ከረን ዘዝለቕናዮ ሲ፣ ከም ፊልሞን ዝገለጾ ግልዕ ዝበሃል ቦታ፣ ሓያል ቦታ ነይሩ። ኣብቲ ግዜ እቲ መጓዓዚ ስለ ዘይነበረ ብእግርና ኢና ተጓዒዝና። እዚኣ ተፈጺማ ካብ ህይወተይ ዘይትርሕቕ። ንኣሽቱ ኮይና ኩላህና ህጻናት ኮይናስ ንመን ክሓቕፉ ንመን ክሓዝሉ ኩላህና ግን ብእግርና ንጓዓዝ ነይርና። ኣብቲ ግዜ እቲ ኩሉ ኣእጋርና ቆሲሉ። ሕጂ ቀሪብና ዲና ክንብል ክንበኪ፣ እሶም ቀሪብኩም ኢኹም ኢሎም ብርሃን ከርእዩና ከምኡ እንዳበልና መቸም ዓራርብ ዝበሃል ቦታ ኣቲና። ኣብቲ ግዜ እቲ ከም ዝበልካ ዕድመ ናይ ዓመት ፍልልይ ስለ ዝነበረና፣ ከምቲ ኣቐዲመ ዝበልኩኻ ኸዓ ክልቴና ምፍልላይ ንኣብዮም ስለ ዝነበርና ኣቐዲሞም ሕጂ ንፊልሞን ኣብ እንዳ ህጻናት ትበሃል ኣብ ዓራርብ ኣብኡ ይፈልይዎ። ኣነ ኸዓ ቀጥታ ንቤት ትምህርቲ ሰውራ መጽእ። ሕጂ ኣብዚ ዋላ ዕድመይ ንቤት ትምህርቲ ዝኣኽለሉ ግዜ ኣይኮነን ነይሩ። ግን ምፍልላይ ስለ ዝኣበናዮም እዚኦም ምስ ቆልዑ ክሕወሱ ክኽእሉ ኣለዎም ዝብል ክስታይ ስለ ዝሓዞ የፈላልዩና። ካብኡ ምስ ተፈለኹ እውን እንዳበኸኹ፣ እንዳበልኩ ምስ ተሸገርኩም ሓደ ዓመት ምስ ኣቦይ ይቕመጥ። ኣጋጣሚ ኮይኑ እሱ ኣብ ክፍልታት ስለ ዝጸንሐ። ድሕሪ እዚ ግን ሓንቲ ናይ ብሓቂ ክሳብ ሕጂ ተብክየኒ ኣላ። ኣብ 83 እዚ ስዉእ ሓወይ ተሃሪሙ ንማእከላይ ሕክምና ምስ መጸ፣ ዕድል ረኺበ ከለኹስ ነዞም ንኣሽቱ ኣሕዋተይ ክርእዮም ኢሉ ንሜዳ መጽእ። ናብቲ ዝነበርናዮ ቦታ መጽእ እሞ ኣማኑኤል ይበሃል። ሕጂ ክርእየና ኢሉ ምስ መጸ፣ እሱ ኮፍ ኢሉ ኣይፈልጠናን እዩ። ምኽንያቱ ንዓና ብንኣሽቱና ገዲፍና ወጺኡ። 77 ቅድሜና እዩ ወጺኡ። ንሕና ቆልዑት ኮይና ኣብ ቅድሚኡ ንጻወት፣ እሱ ኸዓ ኣሕዋቱ መን እዮም ክፈልየና ስለ ዘይከኣለ፣ ኣብ መጨረሻ ኸዓ ክርእየና ስለ ዘለዎ፣ ነቶም ኣለይቲ ሓቲቱ፣ ኣነስ ኣሕዋተይ ከምዚ ኢሎም ኣለዉ ምስ በለ፣ ሕጂ ኣጋጣሚ ኣነ ኣብቲ ቤት ምስ ሰውራ ስለ ዝጸናሕኩ፣ ሽዓ ንዓይ ኣራኺቦምኒ። ፊልሞን ከኣ እንዳ ህጻናት ስለ ዝነበረ፣ ንዑ ኸዓ ክርእዮ ክኸይድ ስለ ዘለዎ ከይዱ። ድሕሪ እዚኣ እንታይ ትመስል መልክዑ እውን ኣይፈለጥናዮን። ድሕሪ እዚኣ ኸዓ ሓውና ተሰዊኡ። ንሕና ከም ሓውና ገጽና ከይረኣናዮ፣ ካልኣይ መዓልቲ እውን ገጹ ከይረኣናዮ ምስውኡ። ሕራይ ጓል ወልዳይ፣ ናብ ድሕሪ ናጽነት ክንምለስ፣ መዓስ ኢኹም ተራኺብኩም? መዓስ ዕለት ተራኺብኩም? ምስታ ሒዝክዮም ዝወጻኽያ ዕለት እስከ እናናጸርክያ ዕልልኒ። ኩሉ ኣቢልናዮ እንዲና። ሕጂ ኣብ ናጽነት እንዲና ክንዛረብ። ኣነ ካብ ድፋዕ ወሪደ ናብ ኢደ ስራሓት ተመዲበ። ፌበን ነብሰ ጾር ኮይና ትመጸኒ እሞ ኣነ እየ ድሕርሳ ማለት እዩ። ምሳይ ከመደ ኣነ ይኣልያ። ኣብዚ እንዳኣለኹዋ ከለኹ ኣጋጣሚ ናይ ቁሩብ እዋናት ናጽነት ትመጽእ። ፌበን ምስ ውላዳ ከላ ማለት እዩ። ሕጂ ኣነ ኣቐዲመ ንፌበን ሓፍተይ ምስ ቆልዓኣ ነስመራ ሰዳ። ፊልሞን ሓወይ ኣብታ ቤት ትምህርቱ ይተርፍ ማለት እዩ። ኣነ ኸዓ ኣብቲ ዘለኹ ኣሃዱ ተሪፈ ማለት እዩ። ሕጂ ፊልሞን ሓወይ ተጠርኒፉ ምስቶም ኣባላቱ፣ ምስቶም ተምሃሮ ነስመራ ኣቱ። ፌበን ቀዲማትና ኣትያ ምስ ስድራ ተላልያ ገለ ትጸንሓና ማለት እዩ። ኣነ ኸዓ ድሒረ ይኣቱ። ሽዑ ኩላህና ኣሕዋት ኣብዚ ማይ ተመናይ እንዳ ዓለቦና ኣብኡ ተጠርኒፍና ንራኸብ። ኣዴና እውን ሽዑ ስዑድያ ስለ ዝነበረት እውን ኣዴና ምጽኢልና ኣይረኸብናያን። ኣቦና ብሰላም ኣቱ። ከምዚ ዝበለትኩም ሓውና ሓደ ኣማን ጥራሕ ተሰዊእና። ኣነ ግን ከምታ ሒዘዮም ከርተት ኢለ ንመጻኹ ኣብ ሰውራ እውን ተዓዊተ። እሶም ተማሂሮም ከሲብና ኢና። ዋላ ሓንቲ ሃገር ምምጻእ ቀሊል ስለ ዘይኮነ፣ እቲ ከርተትሲ ከም ዕላማ ኢና ንዛረበሉ ዘለና እምበር፣ ግቡእና ስለ ዝኾነ፣ እቲ ግቡእና ፈጺምና፣ ናጽነት መጺኡ፣ ኣብቲ ናጽነት እውን ብሓባር ኣብ ሓደ መኣዲ ተጠርኒፍና፣ ከምታ ደውጻኽዎም ብሰላም ከኣ ጎቢዞም፣ ምስ ውላዶም ከኣ ሒዘዮም ኣትየ ማለት እዩ። ከምዚ ክትዕልኒ ዝጸናሕኪ፣ እታ ስድራኹም ብምልኣ ኣብቲ ገድሊ ንሓርነት ተሳቲፋ እያ። ኣቦኺ ተጋዳላይ፣ እስኺ ንኽልተ ኣሕዋትኪ ሒዝኪ ተሰሊፍኪ። ከምዚ ክትዕልኒ ዝጸናሕኪ ድማ ዓቢ ሓውኺ ኣቐዲሙ ተሰሊፉ፣ ንናጽነት ተሰዊኡ ማለት እዩ። ኣዴኺ ንባዕለን እውን ሓፋሽ ውድባት ኮይነን ኣበርኪተን እየን። ስለዚ እታ ስድራ ብምልእታ ኣብቲ ገድሊ ንሓርነት ኣበርኪታ እያ እሞ በዚ ሓበን ክስምዓኩም ይግባእ። እንቋዕ ናብዚ ኣብቅዓኩም። ናባኻ ክምለስ ፊሊሞን፣ ድሕሪ ናጽነት፣ እታ ናይታ ርክብኩም ዝነበረካ ዝኽሪ ከተዕልለኒ። ኣነ እኮ ድሒረ መፅአ ኣጋጣሚ ኮይኑ ኣብ 91 ጥቅምቲ ከባቢ እዩ ዝኸውን ዘሎ። ጽገረዳ ሓፍተይን ፌበን ሓፍተይን ኦልሬዲ ብዝኣትየን እየን ጸኒሐን። ኣነ ንኣማን ወዲ ሓፍተይ፣ ወዲ ጽገረዳ ሓፍተይ ማለት እዩ፣ ንኣማን ሒዘ እቲ ሰብ ፋሕፋሕ ኢሉ ኣቱ ስለ ዝነበረ፣ ከምፅኦ ከዓ ስለ ዝነበረኒ፣ እሱ ከዓ ኣዝዩ ንእሽተይ ስለ ዝነበረ ንዕኡ ሒዘ ኣትየ። ኣጋጣሚ እሰን ኣብ እንዳ ዓለቦና እየን ጸኒሕና ንማይ ተመናይ፣ ኣብ እንዳ ዓለቦና ማይ ተመናይ እየን ጸኒሕናኒ። ኣነ ድሒረ ኣትየ ብመኪና። ኣብዚ እዋን እዚ ኣነ ናበይ ከም ዝኣቱ ሓበሬታ የብለይን። ኣስመራ ሲ ብህፃን እየ ገዲፈያ። ቤትካ እውን ኣይትዝክሮን? ኣይዝክሮን እየ። ግን ኣኮይ ብዝገደፈልና ወረቐት ማይ ተመናይ ምዃኑ ገዛና 811 እንዳ ሻምበል ግርማጽዮን ኢልኩም ተው ስለ ዝበለና መኪና ተጻዒና መጺና። ኣብ እንዳ ክርቢት ውረዱ ኢልና ኣብ እንዳ ክርቢት ወሪድና። ገዛኻስ ኣይትዝክራን ኢኻ፣ ጠቕላላ ጠፊኣ። ብህፃንነተይ ወፅየ፣ ጎቢዘ እየ ዝኣቱ ዘለኹ። ኦልሬዲ ሽዑ ኣብ እንታይ ዝበሃል ወሪደ ኣብ እንዳ ክርቢት እንዳሓተትኩ፣ እንዳሓተትኩ ገዛ መፅየ ማለት እዩ። እንዳ ሻምበል ግርማጽዮን 811 ኢለ ኣብቲ ገዛ ናይ እንቋዕ ደሓን መጻኹም ግብጃ ተገይሩ ናይ ሓጎስ ወኻዕካዕ ጸኒሕና። በዓል ጽገረዳ፣ ጽገረዳ ምስ ወዳ፣ ፌበን ምስ ጓላ። ጽገረዳ ሓፍተይ ይበል። እዋ፣ ጽገረዳ ሓፍተይ ምስ ወዳ። ኣነ ኸዓ ነቲ ንእሽተይ ሒዘ፣ ፌበን ሓፍተይ፣ ኩልና ተኣኻኺብና ሽዑ ናይ እንቋዕ ደሓን መጻኹም ዝተገብረ፣ ፌበን ሓፍተይ እውን ምሳና ተጠርኒፍና ኣብቲ ገዛ ዓቢ ግብጃ እዩ ተገይረልና ናይ እንቋዕ ደሓን መጻኹም። ኣብቲ እዋን እቲ ዳርጋ ዝተፈራረቐ ስምዒት እዩ፣ ምኽንያቱ ንሕና ብህይወት ኣቲና፣ ሰለስቴና ንክልቴና ጠርኒፋትና እያ ከይዳ። እቲ ቀዲምና ዝኸደ ሓውና ስውእ እዩ ነይሩ። ኣበይ ደኣ ከይዱ፣ ኣበይ ደኣ ኣሎ ክብሉኻ ቁሩብ ክብድ ይብለካ እቲ ስምዒት። ግን ንሕና ብኸምዚ ተቐባቢልና ኣብ ተራኺብና ማለት እዩ። ኦኬ፣ ደስ ዘብል እዩ። ፌበን ከ ኣብ ልዕሊ እዚ እንታይ ኣሎ ትውስኽሉ? እታ ፍልይቲ ኣጋጣሚ ዝብላ ግን ኣብታ ስድራ ኩሉ እቲ በብወገኑ ድወፀ፣ ኣቐዲሙ ድወፀን ተጠርኒፍና ዝወፃናን ኣብታ ገዛ ተራኺብና። ሓጎስካ ክትገልፀሉ ዘይትኽእል ግዜ እዩ ነይሩ። በቲ ናጽነት፣ በቲ ሓፍትና ብናሽቱና ሒዛህና ከይዳ፣ ሓደ ነገር ከይኮንና ሒዛህና ምምላሳ። ኣኮይ እውን ነዊሕ ዓመት ዝተኣሰረ ኣብ ዓለም በቃኝ ነይሩ። እሱ እውን ኣጋጣሚ ተፈቲሑ ብቲያ ግዜ እቲኣ ስለ ዝተኣኻኸብና ኩላህና ናይ ብሓቂ ዓቢ ሓጎስ እዩ። እቲ ከርተት ከም ዘይከርተት ኢኻ ትሓስቦ። ቢስካ ኩልኻ ዋላ ሓደ ወፊኻ ተመጽኻስ ስድራ ምሉእ እውን ጠፍኡ ነይሮም እንድዮም። እሱ እናጻጺርካ ግን ንሕና እውን ተመስገን ኢልና ንኹሉ ተቐቢልናዮ። ኣብዚ ህይወትና ቀጺልና ማለት እዩ። እሞ፣ ጓል ወልዳይ፣ ብኣኺ ክንድምድም ኢና። ድሕሪ ናጽነት እቶም ሒዝክዮም ዝወጻኺ ኣሕዋትኪ፣ ሒዝክዮም ተመሊስኪ፣ ናጽነት ሒዝኪ ተመሊስኪ፣ ስድራ ተኣኺባ ብዙርያ መኣዲ፣ እንታይ ስምዒት ተሰሚዕኪ? ከመይ ነይሩ እቲ ናይ ትሽዑ እዋን ህሞት? እወ፣ እስማዕ እንዶ፣ ኣነ ሒዘዮም ክወጽእ ከለኹ ሲ ኣፍልጦ ዝነበሮ ነይሩ፣ ኣፍልጦ ዘይነበሮ ከዓ ሒዛቶም ጠፊኣ እዩ ዝብለኒ ነይሩ። ኣነ እውን ስምዒታት ነይርኒ። ንባዕለይ ሲ ዕላማ ነይርኒ፣ እቲ ተሰዋእኩ ጽቡቕ፣ እዚኦም ቆልዑት እዚኦም ኣብ ምንቲ ምንታይ ድብል ኣብ ሓንጎለይ ነይሩኒ እዩ። ግን እቲ ቃልሲ እንድሕር ውሽጡ ኣቲኻ ጠሊቕካ ሪኢኻዮ፣ እሶም ኣይኮኑን ማለት ሲ ኣብ ውሑስ ቦታ ዝኸዱ ዘለዉ ክንደይ ህዝቢ ኤርትራን ክንደይ ህፃንን ጠፊኡ እዩ። ብዓይኒ መንፅር ናቱ ሪኤ ተቐቢለዮ ነይረ። ነዚኦም ሒዘ ምእታወይ ግን ዓቢ ሓበን እዩ ተሰሚዕኒ። ሒዘዮም ወፅኤስ ሒዘዮም ምእታወይ ብጣዕሚ እንድዒ እዚ ክገልፆ ደይክእል። እሞ ናፅነት ሃገር ኣምፂናስ ንኣሽቱ ቆልዑት ሒዘዮም ዝኸድኩስ ኮሪዐ ኣጉባዝ ኮይኖም ሓፍተይ ምስ ውላዳ ሓወይ ብኣካሉ ጎቢዙ ክመጽእ ከሎስ እንድዒ ዝስማዓካ ሓጎስ ወሰን የብሉን። ኩሉ ህዝቢ ኤርትራ፣ እቲ ሓጎሱ ወሰን ኣይነበሮን። ናይ ኩሉ ህዝቢ ኤርትራ ሓጎስ እንዲ ንሕና ከዓ ኣካል ናይቲ ህዝቢ ኤርትራ ስለ ዝኾንና ካብቲ ሓጎስ ስምዒታት ጀጋኑ ገዲፍና ግን ብዘየገድስ ሃገርካ መጺኡ ከይከፈልካ ጀጋኑ ሃገር ስለ ዘይመጽእ ከዓ ንኾርዕ ንሕበን። ምእታውና እውን ናይ ብሓቂ ንኣምላኽ ኣነ የመስግኖ። ነዚ ብርሃን ዝዘቁዕና ስዋኣት ብጾትና ከዓኒ ክብሪ ይስማዓዮም ይብል። ዘለኣለማዊ ዝኽሪ ንዕኦም፣ ሓበን ከዓ ንዓና። የቐንየለይ ይብል። ሕራይ እምበኣር ጽገሬዳ፣ ፊሊሞን ከምኡውን ፌበን ነዚ ዛንታኹም ዘዕለልኩምና ብሽም ተኸታተልቲ ኤሪትሪያን ሜድያ ኔትወርክ ብልቢ ከመስግነኩም ይፈቱ። ደጊመ የመስግነኩም። የቐንየልና።